Báilame como si fuera la última vez y enséñame ese pasito que no sé, un besito bien suavecito, bebé. Taqui, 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 rumba. ሰላም ሰላም ክቡራት ተዓዘብቲ ናይ ቻናል፣ ከመይ ትኾኑ? ዋትሳፕ ሓድሽ ነገር ሒዝልና መፂኡ ኣሎ ማለት እዩ። ዋትሳፕ ሓድሽ ነገር ከም ተርእሱ ዝረኣኹሞ ማለት እዩ። ሓድሽ ነገር ሒዝልና መፂኡ ኣሎ ማለት እዩ። መጀመርታ ዩቱብ ቻናል ኣለኒ፣ ኣብ ዩቱብ ኣቲኹም ኣብ ሰርች ኣዶ ኣብቲ ብምባል ናተይ ቻናል እዚ ብቐይሕ ተነይሩ ሳብስክራይብ ኣይገበርኩምን ማለት እዩ። ሳብስክራይብ ብምግባር ቤተሰብ ይኹኑ። ናብታ ቪድዮና ንኺድ ማለት እዩ። ሕጂ መጀመርታ ኣብ ፕሌይ ስቶር ኣቲና ክንተኣሽሙና ዋትሳፕና ኣፕዴት ክንገብሮ ኣለና ማለት እዩ። ካብኡ እተን ሓደሽቲ ዝለቀቐን ዋትሳፕ ናብ ዋትሳፕ መንእቶ ናብ ሰብ ተሓደሽቲ ዝለቀቓ ማለት እዩ። እዚኣ እያ። ዘብዚ ዓይነት ማለት እዩ። ደሓን ንምርኣይ ነገር እዚኣ ማለት እዩ። እዛ ሒዘያ እኒኹ እዚኣ ለቂቕዋ ማለት እዩ። ንሳ ክንጥወቓና ኣለና፣ እታ ናይ ስልኪ ትመስል ንሳ እዩ ለቂቕዋ ዘሎ፣ እታ ለቂቕዋ ዘሎ እዚኣ እያ። ካብዚ ዓይነት ማለት እዩ። እዚኣ ኣይነበረትን፣ ንሳ ለቂቕዋ እኒሄለ ማለት እዩ ዋትሳፕ። ሕጂ ናብኣ ክንኣቱ እናሃለና ካብ ኮንቲኒው ኢን ሜሴንጀር ኣብ ኩሉ እያ ዘላ፣ ኣብ ሜሴንጀር ኣላ፣ ኣብ ፌስቡክ ኣላ። ምኽንያቱም ዋትሳፕ ንምንታይ ኣምፂእዋ ተልኩምኒ፣ ዋትሳፕ ናይ ፌስቡክ ድርጅት ሓደ ስለ ዝኾነ ማለት እዩ። ሕጂ ኣብዚኣ ንጥውቓ እዚኣ ኣላ፣ ኣብዚ ክሬት ሩም ኢዝ ኣዶናይ ኣብርሃለይ ዝብል ኣብኣ ንጥውቓ ማለት እዩ። ካብ ከምዚ ኢሉ ክወስደና እዩ። ናብ ኣዕሩኽትና ሰንድ ሊንክ ገለ ክንገብረሎም ንኽእል ኢና ማለት እዩ። ኣብ ዘሎ ናይ ኣዕሩኽትና ሰንድ ሊንክ ጌርና ብቪድዮ ኮል ከም እንተኣሽሙ ከም ግሩፕ ክነዋግዕ ንኽእል ኢና ማለት እዩ። ሕጂ ምስ ወደእና ኣብዚኣ ኢንድ ሩም ትብላ ኣብኣ ንጥውቓ ማለት እዩ። ካብኡ ኢንድ ሩም ንብላ። ካብኡ ከምዚ ኢላ ምስሊ ብላ ክትውደአልና። ካብ በቃ ከምዚ ጌርና ማለት እዩ ምባል ንኽእል ኢና ማለት እዩ። ሕጂ ካሊእ ድማኒ ከመይ ገይሩ ብሎክ ጌርና ዶ ዘይገበርና ንፈልጥ። ገለገሊኦም እቲ ሜሴጅ ምስ ሰደድናዮ ኔትወርክ ገለ ኢልና ሱቕ ንብል ኣለና ማለት እዩ። ሕጂ ብሎክ ተጌርና ኣብዚኣ እኒሄለ ኣነ ሃይ ዝበልክዎ እኒሆ ንሱ ብሎክ ተጌርና ሕጂ ብምንታይ ፈልጦ? ኣብዛ ፕሮፋይሉ ማለት እዩ። ኣብዛ ፕሮፋይሉ ይኣቱ። ኣብዛ ፕሮፋይሉ ይኣቱ ኣብኣ ማለት እዩ። ኣብ ፕሮፋይሉ ክኣቱ እናሃለኹ ከምዚ ኢሉ እዩ ዝመፅእ እቲ ፕሮፋይሉ። ካብኡ ብሎክ ተገይርኒ እዛ ኣብዛ ዓይነት ፎቶ ማለት እዩ። ፎቶ ኣይመፀንን ማለት እዩ። ይጠፍእ ማለት እዩ ፎቶ። ካብኡ ብሎክ ገይርኒ ኣሎ ማለት እዩ። ከምዚ ጌርና ብሎክ ገይርና ድዩ ኣይገበርናን ክንፈልጥ ንኽእል ኢና። ብሎክ ኣገባብራ ድማ ሕጂ ነዚ ዝኒሄለ ብሎክ ክገብሮ ተለ ኣብዛ ስራዝ ስራዝ ተርእኹማ ኣብኣ ንኣቱ። ካብኡ ሞር ዝብል ንኣቱ። ሞር ኣብዚ እኒሄለ ሞር ዝብል ንኣቱ ማለት እዩ። ሞር ዝብል ክንኣቱ እናሃለና ብሎክ ዝብል ንኣቱ። ብሎክ ክገብሮ ይኽእል እየ ማለት እዩ። ኣብዚኣ ብሎክ ኢለ ብሎክ ክገብሮ ይኽእል እየ ማለት እዩ። ከምዚ ጌርና ንሰብ ብሎክ ክንገብር ንኽእል ኢና። እቲ ሓድሽ ዘምፀልና ድማ ንሳ እያ። በቃ ንሕጂ ዝነበረኒ እዚ ይመስል ነይሩ። ከም ትፈትዎ ርግፀኛ እየ። ባይ ባይ፣ ቻው ቻው።